or other authority external to the organization. God may help me. Thank you so much. Thank you. ዓለም ነዛዓቢ ትካል በዶክተር ቴድሮስ አድሃኖም ዳግም ንክምራሕ ሓላፍነት ክትህብን ከላ ካብ ባዶ ነገር ተበጊሳ ኣይኮነትን ዘለዎም ዓቕሚ ፃዕሪ ፅፈት ስራሕን ተወፋይነትን ብምርኣይ እምበር ብርግፅ ዶክተር ቴድሮስ አድሃኖም ንዝሓለፉ 5 ዓመታት ንውድብ ጥዕና ዓለም ክመርሑን ከለዉ ዝገጠምዎም ፈተነታት ቀለልቲ ዝበሃል ኣይኮኑን። ካብ ለበዳ ቫይረስ ኮሮና ክሳብ ክትዕ ዶናልድ ትራምፕ ካብ ፖለቲካዊ ትሕዝቶ ዘለዎም ፅዕንቶታትን ክሳብ መሰረት ኣልቦ ጸለመ ሚድያታትን መንግስትን ኢትዮጵያ ኣጋጢምዎም እዩ። ግን ድማ ንዚ ኩሉ ተፃዊ ሮም ተምሳሌት አፍሪካውያን ኮይኖም ቀጺሎም ኣለዉ። የዓለም ጤና ድርጅት ዋና ዳይሬክተር ለስራ ቦታው አይመጥንም ይላሉ። ዶክተር ቴድሮስ አድሃኖም ኃላፊነቱን ለግል ጥቅሙ መዋሉን በድረገጻቸው ባሰፈሩ ጽሑፍ ገልጸዋል። ትግራዋይ ብምዃኖም ጥራሕ ኣብ መንጎ ኮራርምቲ መንግስትን ሚድያታትን ኢትዮጵያ ዝኣተው ዶክተር ቴድሮስ አድሃኖም ኣብ ልዕሊኦም ዘይተፍሓተ ጸለመ ዳርጋ የለን ክበሃል ይከኣል። ቅድሚ 5 ዓመታት ከይፎትየት መሪቓ ዝሰደደቶም ኢትዮጵያ ድማ ብድሕሪኡ ድምፂ ውፅዕ ህዝብን ሙያዊ ግዴቶምን ክዋፅኡ ምስ ጀመሩ ዋና ጸላአ ገይራ ወሲዳቶም። ብፍላይ ንትግራይ መልኪቶም ዘሎ ቅልውላውን ተቃልዑን ግዳይቲ ኩናት ከም ዝኾኑ ክዛረቡን ከለውን ፋሽስት ኣብይ ኣሕመድ ብሚድያታት ኣቢሉ ጁንታ ኣሸባሪ ናብ ምባል ይዝጓየ ነይሩ። ዶክተር ቴድሮስ አድሃኖም ዋና ዳይረክተር ውድብ ጥዕና ዓለም ኮይኖም ሙያዊ ግዴታኦም ብምውፃእ ናብ ብትግራይ ኣፋወሲእቶ እናበሉ እንተጠርዑ እኳ በቲ ፋሽታዊ ጉጅለ ግን ፀማም እዝኒ እዩ ተዋሂብዎም። ኣይግድሸኩምን እቲ ህዝቢ ምፅናት ክንቅፅለሉ ኢና እውን ተባሂሎም። ሳድሊ ኢን ትግራይ ኢትዮጵያ ፒፕል ኣር ሳፈሪንግ ዲዩ ቱ ዋን ኦፍ ዘ ሎንገስት ብሎኬድስ ኢን ሂስትሪ። ሕዚ ዝተሰምዐ ዜና ግን ንውድብ ጥዕና ዓለም ንዶክተር ቴድሮስ አድሃኖም ንህዝቢ ትግራይን ፈተውቲ ትግራይን ብሓፈሻ ንኣፍሪካውያን ዘኹርዕን ዘሐጉስን ክኸውን ከሎ ንጸላእቲ ህዝቢ ትግራይን እቲ ፋሽታዊ ጉጅለን ግና ዘዕብድ ዜና እዩ ኮይኑ ዘሎም። ዶክተር ቴድሮስ አድሃኖም ንዝቕጽሉ 5 ዓመታት ዳግም ንውድብ ጥዕና ዓለም ብዋና ዳይረክተርነት ንምምራሕ ተመሪፆም ኣለዉ። I'm really grateful. I'm very humbled for your confidence and trust. ኣብ ዝሓለፉ 5 ዓመታት ንውድብ ጥዕና ዓለም ክመርሑን ከለዉ ድማ ክሳብ ጸርፊ ዝበጽሕ ነቐፌታ ይበጽሑም ከም ዝነበረን ነዚ ግን መበገስ እቲ ተቃውሞ ብምጽናዕ ብስራሕ ግብረ መልሲ ይወሃብ ከም ዝነበረን ገሊፆም እዮም። It was difficult more than 2 years and there was serious critics or attack even ካብ ብርክዝ ወለ ሰባት ናይ ሕብሪ ቆርወት ብዘይገድስ ዝተፈላለዩ ነቐፌታታት ጸርፍታት ወላ መጥቃዕቲ ክህሉ ይኽእል እዩ። ይኹን እምበር ኣንሕና ከግድሰና ዝግብኦ ዕላማ ናይ ጸርፍን ሕቡ ኣጀንዱን እዩ ክኸውን ዝግባእ። ቻነል ኣወር ኤነርጂ ትዋርድስ ኣድረሲንግ ዘ ፖይንት ዘ ኢሹ ዛት ሰምባዲ ኢዝ ሬይዚንግ። ንብዓት ብዝተሓናነቆ ዘረብኦም ድማ ካብ ድኻ ማሕበረሰብ ከም ዝመፁን እንታይነት ኩና ተጸቢቖም ከም ዝፈልጡን ገሊፆም እዮም ዶክተር ቴድሮስ አድሃኖም። I think last time I was managing to swallow, but so exposed to war ኣካል ብሕማምን ድኽነትን ዝሳቐ ዘሎ ማሕበረሰብ ምዃን ብጣዕሚ ከቢድን መሪርን እዩ። እዚ ከዓ ኣነ ካብ ብህፃነይ ዝዓበኩሉን ዘጋጠመንን ኣብ ዩክሬን ዕዶት ኣብ ዝገበርኩሉ እዋን ብኩናትን ድርቅን ዝሳቀዩ ዘሎ ህፃናት ዝረአኹ። I can't even understand. So visible, so clear. And it happened many years ago. ሽኻሎም ኣብ ሰላምን ጥዕናን ገይሮምን ኣብ ሰብኣውነት ተደሪኾምን ስርሖም ብፅፈትና ስርሑ ዝመፁ ዶክተር ቴድሮስ አድሃኖም ንቐፀልቲ 5 ዓመታት እውን ስርሖም ብሓላፍነት ከም ዝዋፅኡ ቃል ብምእታው ንኹሎም መሳርሕቶም የቐኒየለ ኢሎም ኣለዉ። ቴንክ ዩ ሶ ማች።